እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ክልተ ሚያዝያ 2022 ካብ ርሑቕን ቀረባን ካብ ውሽጢ ዓድን ደገን ምሳና ዘለኹም ክብራት ተኸታተልትና ከመይ ትውዕሉ ንሎሚ ዘዳለናዮ መደብ ሕጂ ክቐርብ እዩ ምሳና ጽንሑ ሊብያ ድሕሪ ምብቃዕ ስልጣን መዓመር ቀዛፊ ንልዕሊ 10 ዓመታት ናብ ክልተ ተገሚዓ ትቕጽል ኣላ እታ ወቅዓዊት ብማሕበረሰብ ዓለም ተቐባልነት ዝረኸበትን ሃገራዊ መንግስቲ ዘለዋ ሊብያን በቲ ሓደ ወገን እታ ዘይወቅዓዊት ኣብ ትሕቲ ጀነራል ሓፍጣር እትመሓደር ሊብያ ከዓ በቲ ካልእ ወገን ነቲ ሓንቲ ዝነበረት ሊብያ ሎሚ ናብ ክልተ ተኸፊላ ኣብ ኩናት ሕድሕድ ከም እትነብር ገይረን ዘለዋ እየን ብዘይካዚ ከም በዓል ሩስያን ቱርክን ዝኣመሰላ ገለ ሃገራት ኣብ ጉዳይ ሊብያ ኣእዳወን ብምእታው ሰላም ንምስፋን ዘይኮነ ናይ በዓልን ረብሓ ንምሕላው ስለ ዝንቀሳቐሳ ፖለቲካዊ ጉዳይ ሊብያ ምስ ቅልቅል ዝበለ ከም ዝኸውን ገይርዎ ይርከብ ሊብያ ኣብ ሰሜን ኣፍሪቃ ናይ 1.8 ሚልዮን ተርብዒት ኪሎ ሜትር ስፍሓት ዘለዋ ዓባይ ሃገር እያ ብወገን ምዕራብ ምስ ቱኒዝያን ኣልጀርያን ብደቡብ ምስ ኒጀር ሱዳንን ጫድን ብምብራቕ ምስ ግብፂ ብሰሜን ሸነኽ ከዓ ምስ ማልታን ኢጣልያን ትዳወብ ህዝቢ ሊብያ ቁፅሮም 7 ሚልዮን ጥራሕ ኮይኑ መብዛሕትኦም ኣብ ገማግም ባሕሪ ዘለዋ ከተማታትን ንኣሽቱ ዓድታትን እዮም ዝነብሩ ዝበዝሐ ክፋል ሊብያ ብምድረ በዳ ሰሃራ ዝተሸፈነ ደኣ ይኹን እምበር እታ ሃገር ኣዝዩ ብዙሕ መጠን ማይ ኣብ ትሕቲ ኸርሳ ዝሓዘት ብፅሩይ ማይ ልዑል ሃብቲ ዘለዋ ሃገር እያ ብዘይካዚ መሬት ሊብያ ወርቂ ነዳድን ጋዝን ዝሓዘ ጸጋ ብጸጋ ዝኾነ መሬት እዩ መብዛሕትኦም ሊብያውያን ተኸተልቲ እምነት ምስልምና ሱኒ ኮይኖም ዓረባውያን እዮም ብዘይከኦም ኣብ ሊብያ ከም በርበር ቱቡን ትዋረግን ዝበሃሉ ዓረባውያን ዘይኮኑ ዓሌት እውን ኣለው ሊብያ ብታሪክ ናብ 3 ዓበይቲ ዞባታት ተመቓቒላ ትመሓደር ሃገር እያ ነይራ ዞባ ስሪናይካ ብምብራቕ ዞባ ትሪፖሊታንያ ብሰሜናዊ ምዕራብ ዞባ ፌዛን ከዓ ብደቡብ እዘን ሰለስተ ዞባታት ሊብያ በቲ ካብ 1951 ክሳብ 1969 ዝመርሕ ዝነበረ ንጉስ እድሪስ ቀዳማ ይኹን በቲ ብድሕሪኡ ክሳብ 2011 ንሊብያ ዝመርሐ መዓመር ቃዛፊ ሓድነተን ከረጋግፃ ኣይከኣላን ጀማሂርያ ሊብያ ኣብ ትሕቲ ቃዛፊ ነተን ዞባታት ማዕርነተን ዝሕሉ ኣካይዳ ዝኽተል ስርዓተ ፖለቲካ ኣይሃነፀትን በዚ ከዓ ሊብያ ድሕሪ ሞት መዓመር ቃዛፊ ቀልጢፋ ናብ ሰለስተ ክትመቓቐል ጀሚራ እታ ሃገር ምስ ፈረሰት ምልሻታትን ዕጡቃትን ናብ ሰለስተ ዓበይትን ካልኦት ደቀቕቲ ጉጅለታትን ተመቓቒሎም ኩናት ኣልዓሉ ኣብ ዞባ ትሪፖሊታንያ ካብ 2011 ኣብ ርእሲ ከተማ እታ ሃገር መንግስቲ ተተኺሉ ብኣህጉራዊ ደረጃ ኣፍልጦ ረኺብሎ ንዞባ ስሪናይካ ተቆፃፂሩ ዘሎ ጀነራል ሓፍጣር ኣብ 1969 ኣብ ዝተኻየደ ዕልዋ መንግስቲ ቀንዲ ተሳታፊ ኮይኑ ንመዓመር ቀዛፊ ኣብ ስልጣን ንምምፃእ ዝሰርሐ እኳ እንተኾነ ብድሕሪኡ ግን ሕጉስ ኣይነበረን ጀነራል ሓፍጣር ኣብ 1987 ምስ ጫድ ኣብ ዝተገብረ ኩናት ስለ ዝተማርኸ ን3ለስተ ዓመታት ተኣስሮሞ ኣብ 1990 ዓ.ም ናብ ሕብራት መንግስታት ኣሜሪካ ብምኻድ ፖለቲካዊ ዕቑባ ሓተተ ቀፂሉ ኣብ ኣሜሪካ ናይቲ ሃገር ዜግነት ረኺቡ ክነብር ድሕሪ ምፅናሕ ኣብ 2011 ድሕሪ ለውጢ ናብ ሊብያ ተመሊሱ ኣብ 2014 ዓ.ም ጀነራል ሓፍጣር ዓብ ስልጣን ድሕሪ ምርካቡ ኣብ ክፋል ሰሜናዊ ምብራቕ ሊብያ መራሒ ሰራዊት ስለ ዝኾነ ምስቶም ኣብ ትርቡሊ ዝርከቡ ካልኦት ሊብያውያን ኣብ ኩናት ሕድሕድ ኣተወ ሰራዊት ሓፍጣር ሓይሎም እናዓበየ ስለ ዝመፀ ኣብ 2019 ዓ.ም ንዝበዝሐ ክፋል ሊብያ ተቆፃፂሮም ክሳብ ናብ ርእሰ ከተማ ሊብያ በፅሑ ይኹን እምበር ኣብቲ ጀነራል ሓፍጣር ዘይተቆፃፀሮ ደቡባዊ ክፋል ሊብያ ካልኦት ንኣሽቲ ጉጅለታት ተመስሪቶም ቦታታት ሓዙ እቲ ዓብዪ ፀገም እምበኣር ገለ ሃገራት ፀግዒ ክሕዛ ምጀማረን እዩ
ኣብ ትርብሉ ዘሎ መንግስቲ ብቐንዱ ብኢጣልያ ዝድገፍ ኮይኑ ኢጣልያ ኣብ ሊብያ ንዘሎ ዕቑር ሃብቲ ነዳድን ጋዝን ኣብ ጥቕማ ንምውዓል ድሕሪ ኩናት ኣብ ዝካየድ ናይ ዳግመ ህንፃ መስርሕ ናይ ስራሕ ዕድል ንምርካብን ስደተኛታት ብመንገዲ ሊብያ ናብ ሃገራ ንኸይኣትዉ ንምዕጋትያ ትንቀሳቐስ ቱርኪ ብወገና ምስ ዞባ ትሪፖሊታንያ ጽቡቕ ዝምድና ኣለዋ ካብ ነዊሕ እዋን ፀንሐ ዝምድና ትርቡልን ኣንካራን መበገሲ ብምግባር ከዓ ብሓደ ክሰርሓ ኣይተጸገማን ቱርክን ትርቡልን ኣብዚ ከይተሓፅራ ኣብ 2019 ዓ.ም ናይ ነፈርቲ ኩናት ድሮናትን ካልእ ከበድቲ ብረታትን ሰራዊትን ብሓገዝ መልክዕ ክወሃሃባ ዝኽእለን ስምምዕ ገበራ እታ ምስ ቱርኪ ጽቡቕ ዝምድና ዘለዋ ቀጠር እውን ምስ ትርቡሊ ድሓን ዝኾነ ርክብ ፈጠረት ኣሜሪካ ብወገና ንመንግስቲ ትርቡሊ ኣፍልጦ ብምሃብ ንሽበራውያን ንምክልኻል ኣብ ዝካየድ ቃልሲ ክተሓጋገዝ ብዝብል ምኽንያት ዝምድናኣ ኣሐየለት ኣብ ጎድኒ ጀነራል ሓፍጣር ኮይነን ዝከኣለን ክገብራ ዝወሰና ሃገራት እውን ኣለዋ ግብፂ ኣብቲ ብጀነራል ሓፍጣር ዝመሓደር ክፋል ሊብያ ኣንጻር ሽበራ ኣብ ዝካየድ ቃልሲ ዝከኣለኒ ክገብር የበለት ፈረንሳ በቲ ሓደ ወገን ንመንግስቲ ትርቡሊ በቲ ካልእ ሸነኽ ከዓ ንጀነራል ሓፍጣር ብምሕጋዝ ማንታ መርገፂ ሓዘት ስዑድ ዓረብን ኢማራት ዓረብን ንጀነራል ሓፍጣር ንምሕጋዝ ከም ድሮናትን ነፈርቲ ኩናትን ብምልጋስ ምስ ቀጠር ብተዘዋዋሪ መንገዲ ኣብ ሊብያ ኣብ ዓውዲ ኩናት ኣተዋ ብዘይካዚ ሩስያን ሶርያን እውን ኣብ ጎድኒ ጀነራል ሓፍጣር ኮይነን ተዋጋእቲ ሰራዊት ብምልኣኽን ወተሃደራዊ ተዕሊም ብምክያድን ምትሕብባረን ኣርኣያ ከም ሱዳንን ጫድን ዝኣመሰላ ኣፍሪቃውያን ሃገራት ከይተረፈ ካብቲ ኩናት ክረኽብኦ ዝኽእላ መኽሰባት መዝሚዘን ኣብ ጎድኒ ጀነራል ሓፍጣር ዶበላ ሊብያ ኣብ ትሕቲ መዓመር ቀዛፊ ፖለቲካዊ ነፃነት ዘይነበራ ግን ከዓ ህዝባ ጽቡቕ ቁጠባዊ መርግጋእ ረኺቡ ዝነብራ ሃብታም ሃገር ኮይና እቲ ብዓረባዊ ቀውዒ ዝፍለጥ ኣብ ቱኒዝያ ዝጀመረ ናይ ለውጢ ንፋስ ጸሊዋ ብዘይተጸንዐ ኣገባብን ብድፍኢት ምዕረባውያን ሓይልታት ብፍላይ ከዓ ኣሜሪካን ፈረንሳን መዓመር ቀዛፊ ካብ ስልጣን ከምዝእለ ድሕሪ ምስርሑ እንሆ እቲ ሃገር ብዝግባእ ከመሓድራ ዝኽእል ሓይሊ ስለ ዝሰኣነትን ንረብሐአን ክብላ ጣልቃ ዝኣትዋ ዝተፈላለያ ሃገራት ስለ ዝበዝሓኣን ናብ ክትወፆ ዘይትኽእል ምምቕቓልን ድኽነትን ተሸሚማ ትርከብ ንሊብያ ቀደም ዝፈልጣን ሎሚ ዝረኣያን ብኾነታታ ኣዝዩ እዩ ዝሓዝን ተከኣ ሓይሊ ዘይብሉ ብሃብሩ ዝመጽእ ለውጥን ናይ ደገ ረብሓ ጥራሕ ብዝሕሉ ናይ ለውጢ ቃልስን ፍሪኡ ከምዚ ናይ ሊብያ እዩ ዝኸውን ዕቑር ሃብቲ ሊብያ ሎሚ ንዘሎ ኩነታት መዝሚዘን ገለ ሃገራት ይብለጻሉ ኣለዋ ሊብያውያን ለውጢ ንምምጻእ ኣብ ጎደናታት ኣብ ዝወፅሉ እዋን ብድሕሪ ለውጢ ከመይ ዝበለ ርጉእ ስርዓት ክምስርቱ ከም ዝኾኑ ዝፈልጥዎ ጉዳይ ኣይነበሮምን ክቡራት ተኸታተልትና እዚ ናይ ሎሚ መደብ ጽሑፋት ተወኪስና ብቐንዱ ከዓ ንመደበር ቴሌቭዥን ኣርተ ምርኩስ ብምግባር ዘዳለናየ እዩ ነይሩ መደብና ኣብዚ ክንዛዘም ኢና ሰላም مستيات بيتنا مستيات بيتنا نحكنيا مثل ارتران من صغرى استفال عليه صحفات تنقاسقاس مثلتاتن قاده محتتاتن حيزا بذكرياس كبر اب ان ترى الوقت تقرب مدبيا كوفوت لساني من يزع عطواني هاي سجدن علي عبطا قوت ملاخي تاوخ يقنا مسهلي فتحي